እቶም ሸሪዓ ዝተማሃሩ ኤርትራውያን ትግርኛ ዝዛረቡ ኣብ ዝበዝሕ ተኣሽሙ ኣብ እቲ ሰቃፋ ናቶም ኣብ ተኣሽሙ ኣብ ወፃእ ስለ ዝኾነ፣ ኣብ ዓዲ ዓረብ ስለ ዝኾነ፣ እቲ ትግርኛ ናቶም እንታይ ኮይኑ? ድዒፍ ይኸውን። ድኹም ኮይኑ። ድኹም ይኸውን። ድኹም ምስ ኮነ ሕጂ፣ እቶም ዝትርጉሙ ውሑዳት እዮም። እቶም ዝትርጉሙ ድማ ኣብ ደረጃ ናይ ምትርጓም ከም ምፅሓፍ ኣብዚታት ዳርጋ ኣይበፅሑን ክብለካ ክእል እየ። ላ ጠብዓን ንሕና መመኽነይታ ኣለና ክብለካ ክእል እየ። ሊኣኑ እቲ ጉዳይ ኤርትራ ዝሓለፈትሉ ካብቲ ግዜ እቲ ክሳብ ሕጂ ቅራር ኣይረኸበትን። እዛ ዓዲ ቅራር ኣይረኸበን። ኣብ መግዛእትታት ጥራሕ እዩ ነይሩ። እቶም ኣብ ውሽጢ ዘለዉ ዝንቀሳቐሱ ብሱላት ዘለዉ ድማ ድኽመት ናይ ፍልጠት ናይ ሸሪዓ ኣለዎም። ምስቲ ድኽመት ዘለዎም ከማን ቃልሲ ኣለዎም፣ ግን ኣብዚ ደረጃ እዚ እውን ክበፅሑ ኣይከኣሉን። ግን እቲ ቃልሲ ኣሎ። ግን እቲ ዓዲ ቅራር ተረኺቡ እዚ ኩሉ እዚ ክምዕብል እዩ ክብል፣ ከምኡ ክብል ይኽእል ማለት እዩ።